እምበኣር ናይ ሎሚ ዕለት ብስም ብፁዕ ኣቡነ አንበስ ኢና እነብዕሎ ዘለና። ኣቡነ አንበስ ካብ ኣቦኦም ዘይኔም ካብ ኣዲኦም ዘይኔባዊት እዮም ተወሊዶም። መጀመርያ ስሞም ድማ ኣቡነ አንበስ ኣይኮነን ነይሩ። መጀመርያ ስሞም ገብረ ክርስቶስ እዩ ዝነበረ። ኣቦና ኣቡነ አንበስ ሽሞም ብስርዓተ እግዚኣብሔርን ብሕግን ወለዶም ምስ ኣዕበይዎም ድማ ከምቲ ቃል ቅዱስ ወንጌል ዝነግረና ብግብሪ ንምፍጻም ዝነግረና፣ ብፁዓን እለ ይሰደዱ በእንተ ጽድቅ እስመ ሎሙ ይእቲ መንግሥተ ሰማያት። ምእንቲ ጽድቂ ዝስደዱን ዝጠምዩን ብፁዓን እዮም እሞ መንግሥተ ሰማያት ናቶም እያ ንዝብል ቃል ብግብሪ ንኽትርጉምዎ ካብ ዝተወልዱላ ሃገር ናብ ሃገርና ኤርትራ ምስ ብዙሓት ቅዱሳን ኣቦታት ኣተዉ። እዞም ኣቦ እዚኦም ድማ ካብቶም ብዙሓት ኣቦታት ቅዱሳን እግዚኣብሔር መማፅእቶም ዝነበሩ፣ እቶም ዝነኣሱ ዝነበሩ ኣቦ እዮም። ኣብ ጉዕዞኦም ድማ ብፁዕ ኣቡነ አንበስ ካብቶም ኣቦታትና ደኸሙ። እንተኾነ ግና ድኻም ስጋ ደኣ ሓዞም እምበር ድኻም መንፈስ ዝበሃል ኣይሓዞምን። ነቲ ድኻም ስጋ ኣብ ግምት ከየእተዉ ድማ እግዚኣብሔር ኣምላኽ ብልቢ ንዝጸውዖ፣ እግዚኣብሔር ኣምላኽና ብልቢ ንዝደለዮ፣ ኣብ ቀረባ ዝርከብ ዝደለኻዮ ዝህብ ኣምላኽ ስለ ዝኾነ እምበኣር፣ እዞም ኣቦ እዚኦም ግብረ ወንጌል ንኽፍጽሙ ክጠምዩን ክጸምኡን፣ ጽባሕ ንግሆ ድማ ዘይሓልፍ ናይ መንግስቲ ኣምላኽ ውርሻ ንኽወርሱ እዮም እምበኣር፣ ጥሜትን ዕፀ ድኻምን ዝመረጹ። እምበኣር ከምቲ ቃሉ እቶም ኣቦቶም ስለ ዝደኸሙ፣ ካብቶም መማፅእቶም ኣዝዮም ደኸሙ እሞ፣ እግዚኣብሔር ኣምላኽና ድማ ልብን ኮላሊትን ስለ ዝምርምር፣ ይትዓየን መልኣከ እግዚኣብሔር ዐውዶሙ ለእለ ይፈርህዎ። ልበ ኣምላኽ ዳዊት ኣብ መዝሙሩ 34፣ እግዚኣብሔር ኣምላኽ ኣብቶም ዝፈርሕዎ ይሓድር፣ ዝደለይዎ ኸዓ ይህቦም፣ ካብ ሓደጋ ድማ የናግፎም ይብለና ቅዱስ ቃል። እዞም ኣቦ እዚኦም እምበኣር ካብቶም መማፅእቶም ብስጋ ደኺሞም ስለ ዝነበሩ፣ እግዚኣብሔር ኣምላኽና ድማ ሓደ ነገር ኣዳለወሎም። እሱ ድማ እንታይ እዩ? ከም በቕሊ ዝውጥሕሉ ኣንበሳ ተዋህቦም። እዞም ኣቦ እዚኦም ድማ ካብቶም ደኺሞም ዝነበሩ፣ ምስኦም ዝጓዓዙ ዝነበሩ ኣቦታት ደኺሞም ስለ ዝነበሩ፣ ኣንበሳ ተዋህቦም እሞ፣ ኣብቲ ኣንበሳ ተወጢሖም ድማ ንቅዱሳን እግዚኣብሔር መማፅእቶም ኣርከብዎም። ብምንታይ ደኣ መጻእካ ኢሎም ድማ ሓተትዎም። ኣነ ብዙ ትርእይዎ ዘለኹም ኣንበሳ ተዋሂቡኒ መጽየ ኢሎም ድማ ነቶም መማፅእቶም ንቅዱሳን እግዚኣብሔር ሓበርዎም። ካብኡ ንደሓር ድማ ኣንበስ ዝብል ሽም ተዋህቦም። ስለዚ እዞም ኣቦ እዚኦም እምበኣር ኩሉ ግዜ ንኣምላኾም ክቑሕቑሑ፣ ንኣምላኾም ክደልዩ ስለ ዝኾኑ ኣብ ብዙሕ ቦታታት ዘሩ። ካብቲ ብዙሕ ቦታታት ድማ እዚ ዘለናዮ ቦታ እዩ። እዚ ቦታ እዚ ድማ ምጽላዮም ነበረ፣ እሶም ዝጽልዩሉ ቦታ ነበረ። ክቡራንን ክቡራትን፣ ኣቦታትን ኣዴታትን፣ ኣሕዋትን ኣሓትን፣ እዞም ኣቦ እዚኦም ከማና ካብ ክልተ ሰብኣይን ሰበይትን ዝተወልዱ እዮም። ከማና ደቂ ሰባት ወዲ ሰባት እዮም። እንተኾነ ግና ካባና ዝፈልዮም እንተ ደኣ ሃልዩ ኮይኑ ንጽህናኦም እዩ። ካባና ዝፈልዮም እንተ ደኣ ሃልዩ ጣዕሚ ዓለም መኒኖም ንኣምላኽ ክደልየ ስለ ዝበሉ እግዚኣብሔር ድማ ሓሳብ ልቦም ኣስመረሎም። ዓለሙኒ ኃላፊ ፍትወትኒ ኃላፊ እስመ ኩሉ ኃላፊ ውእቱ። ኣነ ኣብዚ ዓለም እዚ እንተ ጸገብኩ፣ ኣብዚ ዓለም እዚ ኣብ ጽቡቕ እንተ ደቀስኩ፣ ኣብዚ ዓለም እዚ ጽቡቕ እንተ ረኣኹ፣ ጽባሕ ንግሆ ግና ኣነ ሕማቕ ዘየሉ ከጋጥመኒ ይኽእል እዩ ብምባል ሓሲቦም እምበኣር፣ ከምቲ ቅዱስ ቃል ዝነግረና፣ ዝጠምዩ ክጸግቡ እዮም እሞ መንግስተ ሰማያት ናቶም እያ። ንደቂ ሰባት ዝምሕሩን ዝኣልዩን ገበርቲ ምሕረት ክጽውዑ እዮም እሞ ብፁዓን እዮም፣ መንግስተ ሰማያት ድማ ንዓኦም እያ ዝብል ቃል ወንጌል ስለ ዝተረድኦም እምበኣር፣ ጣዕሚ ዓለም መኒኖም፣ ሓው ቤተሰብ ኣየድልየንን ብምባል፣ ሓዎም፣ ኣሕዋቶም ምስ ኣራዊት ኮይኑ፣ ኣብ ጎዳጉዲ ምግቦም ድማ ፍራፍሬን ቆጽልን ኮይኑ፣ ንስጋኦም ቀጽዕዋ፣ ንነፍሶም ግና ዓወት ረኸቡላ። ክቡራንን ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣነን ንስኻትኩምን ከ ከምዞም ብፁዕ ኣቦ እዚኦም እኮ ጽባሕ ንግሆ ካብዚ ዓለም እዚ ክንግዕዝ ኢና፣ ካብዚ ዓለም እዚ ክግዕዙ ከም ምዃኖም ፈሊጦም እኮ እዮም ስንቆም ኣዳልዮም ጸኒሖም። ንባዕሎም ድሒኖም ድማ ንኣና ድማ ቃል ኪዳን ተዋህበና። እምበኣር እዞም ኣቦ እዚኦም ብዙሕ ደኸሙ፣ ብዙሕ ጸዓሩ። እዚ ሎሚ ዕለት እነብዕሎ ዘለና ድማ ናይ ብፁዕ ኣቡነ ኣንበስ ኩሉ ገድለታቶም ፈጺሞም፣ ናይዚ ዓለም እዚ ኩሉ መንከራታቶም ፈጺሞም፣ ብካብዚ ዓለም እዚ ብዕረፍቲ ዝተሰናበትሉ ዕለት ኢና እነብዕል ዘለና። እዛ ዓለም እዚኣ መፋርቕ እያ። ገለ እዋን ትሕጎሰላ፣ ገለ እዋን ድማ ትጉህየላ፣ ገለ እዋን ትጸግበላ፣ ገለ እዋን ድማ ትጠምየላ እያ። እሶም ግና እዛ ዓለም እዚኣ ከምዚ ከም ምዃኑ ፈሊጦም፣ ኣብቲ ዘይሓልፍ ናይ ዘለኣለም ህይወት ግና ሓንሳእ ምስ ጸገብካ ዘይትጠምየሉ፣ ሓንሳእ ምስ ተሓጎስካ ዘይትጉህየሉ፣ ሓንሳእ ብርሃን ምስ ረኣኻ ጸልማት ዘይትርእየሉ ከም ዘሎ ተረዲኦም እዮም ኣብዚ ዓለም እዚ ከለዉ ኩሉ ግብታቶም ዝፈጸሙ። እምበኣር ብሎማዓንቲ ኣብ ግኤን ዝበሃል ቦታ እዮም ብፁዕ ኣቦና እቶም ናይ ውዲት ሰይጣን ልቦም ዝደንዘዘ ስራሕ እግዚኣብሔር ዝገብርዎ ዝነበሩ ኩሉ ስለ ዘቕንኦም ኣብ ግኤን ዝበሃል ቦታ እዮም ብዝሎም ዕለት ብኢድ ገፋእያን ዕረፍቲ ዝዓረፉ ብፁዕ ኣቦና። ስለዚ ናይ ሎማዓንቲ እነኽብሮ ዘለና ዕለተ ዕረፍቶም እዩ። ኩልና ድማ ከምኦም ክንግዕዝ ኢና። ናቶም ግብሪ እንተ ደኣ ሒዝና፣ ብንጽህና እንተ ተመላሊስና፣ ጽባሕ ንግሆ ካብዛ ዓለም እዚኣ ክንግዕዝ ምዃንና ኣብ ሕልና እንተ ደኣ ኣስፊርና ሃሊና፣ ዘይሓልፍ መንግስቲ ኣምላኽ ክንወርስ ኢና። እምበኣር ቅዱሳን እግዚኣብሔር ኩሉ ግዜ ከም በዓል ብፁዕ ኣቡነ ኣንበስ ንኣምላኾም ጓሕጒሖም፣ ንኣምላኾም ደልዮም፣ ከም ቃሉ ድማ ጓሕጉሑኒ እሞ ክኸፍተኩም እየ፣ ለምኑኒ እሞ ዝደለኹሞ ክህበኩም እየ፣ ጸውዑኒ እሞ ኣቤት ክብለኩም እየ ይብለና ኣሎ ቅዱስ ቃል። ክቡራን ኣቦታት ኣዴታት፣ እሞ ንሕና ኸ ንጽውዕ ዶ ኣለና? ካብ ልብና ዝፈልፈለ ጸዋዒት ንኣምላኽ ንጽውዖ ዶ ኣለና? ካብ ልብና ዝፈልፈለ ንኣምላኽ ንደልዮ ዶ ኣለና? ገዓዝቲ ከም ምዃንና ንነብስና ነእምና ዶ ኣለና? ወይስ ነበርቲ ኢና ዝመስለና ዘሎ? እምበኣር ኣይንነብርን ኢና። መን ከም ዝነበረ ክንነብር ኩሉ ግዜ ንሪኦ ኢና ዘለና። ወዲ ሰብ ክነፋኒ ኢና ንውዕል ዘለና። ከምኡ ክንፋኖ ከም ምዃንና ፈሊጥና፣ ብግብሪ እግዚኣብሔር እናተመላለስና፣ ሕልናና ኣንጺህና፣ ኣብዚ ዓለም እዚ ከለና ስንቅና ክነሕልፍ ኣለና። ቅዱሳን እግዚኣብሔር ስንቆም እዮም ኣሕሊፎም። ንባዕሎም ድሒኖም ድማ ንኣና ተስካርካ ዝገበረ፣ ስምካ ዝጸውዐ ክምሕረልካ እየ ዝብል ቃል ተዋሂቡና ኢና። ካብ ርሑቕን ካብ ቀረባን በረኸትካ ሃበና እናበልና ኣብዚ ውዒልናን ሓዲርናን ዘለና። ቅዱሳን እግዚኣብሔር እምበኣር ጸዋዒቶም ሰምዑ፣ ጸርሑ ጻድቃን ወእግዚኣብሔር ሰምዖሙ። ንቅዱሳን እግዚኣብሔር ጸሎቶም ሰምዐ፣ ዝደለይዎ ድማ ፈጸመሎም። ንዓይን ንዓኹምን እውን ካብኣቶም ዝፈልየና እንተ ደኣ ሃልዩ፣ ልብና ብቂም በቀል እንተ ደኣ መሊኣ ሃልዩ፣ ካብ እግዚኣብሔር እንተ ደኣ ርሒቕና ሃሊና፣ እግዚኣብሔር ኣምላኽና ኣይክሰምዐናን እዩ ጸዋዒትና። ብንጽህና ጌርና ንኣምላኽ ንደልዮ እንተሊና፣ ብንጽህና ጌርና ንኣምላኽ ንጽውዖ እንተሊና ግና፣ ከምቶም ንቅዱሳን እግዚኣብሔር ዝሰምዖም፣ ንኣና እውን ክሰምዐና ምዃኑ ኣይንጠራጠርን ኢና እሞ፣ ፍጥር ለነ ልበ ንጹሐ፣ ንጹህ ልቢ ፍጠረለይ እናበልና፣ ንጽህና ልቢ ሃበና እናበልና፣ ንኣምላኽና ንኳሕኩሕ፣ ንኣምላኽና ንጸውዕ፣ ንኣምላኽና ንድለ። ከምቲ ቅዱሳን ኣቦታት ዝነግሩናን ኣብ ቅዱሳት መጻሕፍትና ዝነግረናን፣ ኣቱም ብሩኻነይ ንዑ መንግስቲ ኣምላኽ ውረሱ እናበልና ሞገስ ክንረክብ ኢና። እንተ ደኣ ብቕንዕና ተመላሊስና ከም ቅዱሳን እግዚኣብሔር፣ እንተ ደኣ ኣብ ዓለም ከለና ብንጽህና ተመላሊስና፣ ኣቱም ብሩኻተይ ኣብ ዓለም ከለኹም ሰናይ ነገር ሰሪሕኩም ኢኹም እሞ ንዑ ውረሱ ዝብል ቃል ክወሃበና እዩ። እንተ ደኣ ኣብ ዓለም ከለና ብሰናይ ነገር ዘይተመላሊስና፣ ብንጽህና ልብና ኣምላኽ እንተ ዘይደሊናዮ ግና፣ ነቲ ንሰይጣንን ንሰራዊቱን ዝተዳለወ መለኮታዊ ሓዊ ምእንታን ከይንወርስ፣ ኩሉ ግዜ ኣብ ቅድሚ ኣምላኽና ብንጽህና ክንልምን፣ ኣብ ቅድሚ ኣምላኽና ብንጽህና ክንጽውዕ ሓደራ ትብለና ኣላ ቅድስቲ ቤተ ክርስቲያንና። ከም ቃሉ እምበኣር በረኸትካ ሃበና፣ በረኸትካ ኣካፍለና እናበልና ሓዲርና ኢና እሞ፣ ከምቲ ዝጸዋዕናዮ በረኸቱ ክበና፣ ረድኤቱ ከፍስሰልና፣ እታ ቅድስተ ቅዱሳን ንጽህተ ንጹሃን ዝኾነት ኣደ ድማ ናብ ወዳ ክተማልደልና፣ ምሕረታ ክትልእኸልና፣ ምስ ቅዱሳን እግዚኣብሔርና ክፍሊ ክህልወና ደጊመ ቅዱስ ፍቓዱ ይኹነልና። በዓልና ዝተባረኸን ዝተቐደሰን ዕለት ይግበረልና። ጀሚርናዮ ዘለና ዓመተ ምሕረት፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ክገብረልና ደጊመ ቅዱስ ፍቓዱ ይኹነልና። ዝተባረኸን ዝተቐደሰን ዕለት ይግበረልና። ጀማሪ ደኣ እምበር ፈጻሚ ኣይኮንኩን እሞ፣ ኩሉ እቲ ዝተረፈኒ ኣብ ማእከልና ብፁዕ ኣቦ ስለ ዘለዉ፣ ብብፁዕ ኣቦና ክውሰኸለዮ። ኣነ ግና ኣብዚ ክኣኽለኒ፣ ስለቲ ጽን ኢልኩም ዝሰማዕኩምኒ ድማ፣ ኣብ እትገብርዎ ጸሎትን ምህልላን ጽን ኢሉ ንክሰምዐኩም እግዚኣብሔር ኣምላክ ቅዱስ ፍቓዱ ይኹነልና። የቐንየለይ። ሕራይ፣ ንመምህርና ሊቀ ጉባኤ መሓሪ ስለ ዘስምዐና ቃል እግዚኣብሔር ቃል ህይወት የስምዐልና፣ ቃል ህይወት የስምዐልና። ሕራይ፣ ዝያዳ እቲ ትምህርቲ ኩልና ጽን ኢልና ስለ ዝተኸታተልናዮ ምድጋም ዘድሊ ኣይኮነን፣ ክንጉድለሉ ተዘይኮይና። ሕጂ ግን እግዚኣብሔር ኣምላኽ ኣብ ልቡናና የሕድረልና። ካብዚ ብምቕጻል ኣቦና መዛዘሚ ባርኾት ክህቡና ስለ ዝኾኑ፣ ቅድሚ ግን እዞም ሰበኻ ጉባኤ ገበር ሰናይ ዝህብዎ ፈይዎ ስለ ዘሎ ነዚአን ክነንብበሎም ኢና ማለት እዩ። ኣንብቡልና ስለ ዝበሉ እሰን ክነንብብ ኢና። ካብኡ ድማ ኣቦና ደው ኢሎም ስለ ዘለዉ ዝያዳ እቲ ባርኾት ብኦም ክዛዘም እዩ ማለት እዩ። ሕራይ ማሕበር መድኃኔ ዓለም ናይ ካንሸሎ ማዕጾ ሂቦምና ኣለዉ። ገባር ሰናይ 1100፣ ገባር ሰናይ 6800፣ ሓደ ገባር ሰናይ እውን 500፣ ሓደ ገባር ሰናይ ሓደ በጊዕ፣ ወይዘሮ ሮማን ተክለ ሃይማኖት ሰለስተ መጋረጃ፣ ሓደ ገባር ሰናይ ሓደ በጊዕ፣ መሓሪ ገብረ መድህን ሓደ በጊዕ፣ ሊቀ መዘምራን ኣበራ ንሊቃውንቲ ዝኸውን መጠምጠምያን መንዲልን፣ እንደገና ኣብ ሊቀ መዘምራን ኣበራ ሒዞሞ ዝመፁ ሞባእ ካብ ገበር ሰናይ ማለት እዩ፣ 3000 ናቕፋ፣ ሃብቶም ገብረ ሓደ በጊዕ፣ ገባር ሰናይ 800 ናቕፋ፣ ሃለቃ ሓድሽ መሓሪ ከዓ ብዙሕ ግዜ ስእሊ ናይ ኣቡነ ኣንበስ እንደልዮ ዝነበርና፣ እንተኾነ ግን ስኢናዮ ዝነበርና ስእሊ ናይ ኣቡነ ኣንበስ ተገዲሱ ካብ ኢትዮጵያ፣ ካብ ምድረ ከብድ ዝተባህለ ቦታ ከም ዘምፀልና ኣምፂልና ይብሉ ኣለዉ። ስለዚ ሕራይ መምህር ህይወት ሓደ በጊዕ ኣወፊዮምልና ኣለዉ ይብሉ ኣለዉ። ስለዚ እግዚኣብሔር ኣምላኽ ከምቲ ቅዱስ ቃል ዝብሎ፣ ዘእንበለ መባእ ቤተ እግዚኣብሔር ይትባእ እዩ። ኩልና ምናልባት ናብ ቤተ እግዚኣብሔር ኣምላኽ ክትኣቱ እንተ ደኣ ኾንካሲ ብዘይ መባእ ኣይትእቶ ይብል ማለት እዩ እሞ፣ ስለዚ ምናልባት ኩልና በብዓቕምና ሒዝና ከም እንመጽእ ኣይንጠራጠርን። ብዝኾነ ግን እዞም ገበር ሰናይ ከዓ ኣርኣያ ኣብነት ንክኸውን እዩ ተጠቒሱ ዘሎ እምበር፣ ኩልና በብዓቕምና ሞባእ ከም እንህብን ኩልና ከም እንወፍን ኣይንጠራጠርን እሞ፣ ምናልባት ዘይወሃብና እንተሃሊና ከዓ ከምኡ ቅኑዕ ብጸጋ ከምቲ መምህርና ክምህርዎ ዝጸንሑሲ፣ ብፁዕ ኣቡነ ኣንበስ ምእንቲ ጽድቂ፣ ምእንቲ መንግስተ ሰማያት ክብሉ ንዘሎ ዓለም ኩሉ መኒኖም፣ ወርቂ፣ ሃብቲ ኩሉ መኒኖም እዮም ነዚ ጸጋ እዚ፣ እዚ ክብሪ እዚ ተቐበልዎ እሞ፣ ስለዚ ንሕና እውን ብዘለና ከምኦም እኳ እንተዘይኮንና፣ ኣሰር ኣሰሮም ብቃል ኪዳኖም፣ ብጸሎቶምን ብቃል ኪዳኖምን ኣሚንና፣ በታ እንህባ ንእሽተይ መባእ፣ በተን ነውድቐን ንእሽተይ ውሑዳት ሰናቲም ዓብዪ ጸጋን ክብርን ከም እንረክብ ቃል ኪዳን ተዋሂብዎም እዩ እሞ፣ ስለዚ ንሕና እውን በብዓቕምና ክንህብ ከም ዝግበአና እዮም ሰበኻ ጉባኤ ዝልምኑ ዘለዉ። ሕራይ ተወሳኺ ኣብ ሊቀ መዘምራን ኣበራ ሓደ መጽሓፍ ግጽዊ ኣወፊዮም ኣለዉ ይብሉ ኣለዉ። ካሊእ ኣብ ማሕበር ኣቡነ ኣንበስ ዝኾኑ ደቂ ዓዲ ተወለድቲ ዝኾኑ ኣብ ኢየሩሳሌም ዘለዉ ከዓ ሕራይ 80 መቖምያን ክልተ ጽንሃህ መዕጠንን ኣወፊዮምልና ኣለዉ እሞ ኣቦታት ጸሎት ክትገብሩሎም ይብሉ ኣለዉ። ብዝተረፈ ኣቦና ምሳና ደው ኢሎም ስለ ዘለዉ ናብኦም ክሕልፈኩም እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራን ኣቦታት ሊቃውንት፣ ክቡራን ኣቦታት መኳንንት፣ ክቡራን ናይ መንግስቲ ሰበ ስልጣንን ኣኽበርቲ ጸጥታን፣ ክቡራን ኣቦታትን ኣዴታትን፣ ናይዚ ክቡር በዓል ተሳተፍቲ፣ ወርቃዊ ስራሕኩም ፈቲሕኩም ካብ ርሑቕን ካብ ቀረባን በረኸት ናይ ቅዱስ ኣቦና ኣቡነ ኣንበስ ክትቅበሉ፣ ስለ ሓጢኣትኩም ስርየት ክትልምኑ፣ ናብ እግዚኣብሔር ክትኩሕኩሑ መጺኹም ዘለኹም፣ እንቋዕ ደሓን መጻኹም። ጀሚርናዮ ዘለና ዓመት፣ ብሉይ ዓመት ሓሊፍና፣ ሓድሽ ዓመት ረጊጽናዮ ዘለና። ናይ ሰላም፣ ናይ ፍቕሪ፣ ናይ ሓድነት፣ ናይ ኣዝመራ፣ ናይ ቅሳነት፣ ናይ በረኸት ንኽገብረልና ጽቡቕ ፍቓዱ ይኹን። ወእህበክሙ ሐዲሰ ትእዛዘ ከመ ትትፋቀሩ በበይናቲክሙ። ክቡራን ኣቦታት፣ ኣዴታት፣ ብሓቂ እግዚኣብሔር ኣምላኽ ስለ ዘፍቀረና ካብ ሰማየ ሰማያት ወሪዱ ካብ ቅድስት ድንግል ተወሊዱ መከራ መስቀል ተቐቢሉ ካብ ጸላም ናብ ብርሃን፣ ካብ ባርነት ናብ ነጻነት ኣውጺእና። ክብርን ምስጋናን ንኡ ይኹን። ንኣና ድማ እንታይ ኢሉ ኣዚዙና? ነንሓድሓድኩም ክትፋቐሩ፣ ነንሓድሓድኩም ክትረዳድኡ፣ እዚ እዩ ኢሉና። ፍቕሪ ሃይማኖትን ግብርን ሃይማኖትን ምግባር ብዘይ ሃይማኖት፣ ሃይማኖት ብዘይ ምግባር ምውቲ እቲ ከም ዝበለ፣ ዝኾነ ይኹን ሃይማኖትን ሓሊና ብፍቕሪ ተጸሚድና ነንሓድሓድና ተረዳዲእና ንዝጠመዩ ንተሸገሩ ኣሕዋትና መጽዊትና ኣካፊልና ሓቂ ንእግዚኣብሔር ክነስምሮ ጽቡቕ ፍቓድ ይግበረልና። ከምቲ ዓብዪ ሓቂ ሰላም ረኺብና፣ ቅሳነት ረኺብና፣ ፍቕሪ ሓድነት ምስ ጎረባብትና፣ ምስ ኣሕዋትና፣ ብሓቂ ኢትዮጵያውያን ትግረዎት ኮነ ይኹን ሰላም ረኺብናዮ ዘለና ምሉእ ይግበረልና እግዚኣብሔር፣ ምሉእ ይግበረልና እግዚኣብሔር። ዝውስኸሉ ነገራት የብለይን። ናይ ብሉይን ናይ ሓዲስን ብሓቂ ኩሉ ተሪኹ ክቡር ወደይ መራሕ ስራሕ ነጊሩኩም ኣብ ልብኹም ሓዲሩ ብግብሪ እትትርጉምዎ ደኣ ይግበርኩም እምበሪ ብሓቂ ትምህርቲ ሎሚ ኣይጎደለን። ትምህርትን ፍልጠትን ኣይጎደለን። እንታይ ደኣ እያ ምግባር እያ ተሪፋትና ዘላ። ምግባር እያ ብሓቂ ትጎድለና ዘላ እሞ ሃይማኖትን ሓሊና ምግባር ሰናይ ፈጺምና ብንስሓ ተሓጺብና ብስግኡን ደሙን ተጸሚድና ነዛ ዓለም እዚኣ ብሰላም ክንሓልፋ ክኸውን ከሎ መዓልቲ ድማ ካብዚ ዓለም እዙይ መን ከም ዝነበረ ክንነብር ክንሓልፍ ከለና ድማ ኩሉ ፈጺምና ሕጉ ፈጺምና ብየማኑ እትቐውም ነፍሲ ንኽህበና ብሓቂ ናይ ቅዱስ ኣቦና ኣቡነ ኣንበስ ጸሎት ናይ ቅድስተ ቅዱሳን ወላዲተ ኣምላኽ ኣዴና ኣማላድነት ናቱ ቸርነትን በረኸትን ብሓቂ ከይፈለየና ኢና መጺና ዘለና እሞ ብሩኽ ኣውደ ዓመት ጥሉል ክራማት ይግበረልና እግዚኣብሔር። ክቡራን ሊቃውንቲ ካብ ርሑቕን ካብ ቀረባን መጺእኩም ንእግዚኣብሔር ክተስምርዎ ንእግዚኣብሔር ክትኩሕኩሕዎ ዝሓደርኩም እቲ ዝጸለኹምዎ ጸሎት ዝቖምኩምዎ ቁመት ዘዕረግናዮ መስዋዕቲ ሰላምን ምሕረትን ጠልን ዝናምን ምሕረትን ዘውርድ ይግበረልና። ከምዚ ንዓመታ ብሰላም ብፍቕሪ ብሓድነት ብበረኸት ተዘሪኡ ዘሎ ኣብ ዕምበባን ኣብ ፍርያትን በጺሑ ዘሎ ጥሉል ክራማት ገይሩ ፍርያቱ ንምእካብ የብቅዓና እግዚኣብሔር። ዝተሸገሩ ኣሕዋትና ዝተሸገሩ ቤተሰብና ክንረድእ ተኻፊልና ክንከይድ ፍቕርና ክነደልድል እግዚኣብሔር ይሓግዘና። ዝጸለናዮ ጸሎት ዝቖምናዮ ቁመት ዘዕረግናዮ መስዋዕቲ ዝመጽወትናዮ ምጽዋት ንስጋ መጸገኒ ንነፍሲ መድሓኒ ይግበረልኩም ይግበረልና። ንግደትና ንግደት ኢየሩሳሌም ይግበረልና። ሃገርናን መንግስትናን ቤተ ክርስቲያንናን ሰራዊትናን ሃገርናን ዓድናን ብረድኤት ይሓልወልና። ከምዚ ንዓመታ ብሰላም ኣጽኒሑ ንምርኻብ የብቅዓና። ሰላም ኣብ ወልድ ወመንፈስ ቅዱስ ወእግራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ። ለእግዚእነ ወአምላክነ ኢየሱስ ክርስቶስ ወትረ ኢየራቀ እምኔሆሙ እምነ ኩሉ ርኩስ ለዓለም። እግዚኦ መሐረነ ክርስቶስ። ለሀገሪትነ ኤርትራ እግዚኦ አዕርፍ ነፍሰ ኩሎሙ ሰማዕታት። መሓሪ ኣምላክ ይምሓረና፣ ተሳሃሊ ኣምላክ ይሳሃለና፣ ምሕረት የውርደልና፣ መዓት የቑረልና፣ ጥሉል ክራማት ገይሩ ኣብ ብርሃነ መስቀሉ ብሰላም የብጽሓና። ንሰብኣ ነነዌ ከም ዝተለመነ ይለመነና። ዝጸለናዮ ጸሎት፣ ዝቖምናዮ ቁመት፣ ዘዕረግናዮ መስዋእቲ ሰላምን ምሕረትን ጠልን በረኸትን ዘውርድ ይግበረልና። ሃገርናን መንግስትናን ቤተ ክርስቲያንናን ሰራዊትናን መራሕትናን ኣድባራትናን ዓድናን ብረድኤት ይሓልወልና። ስሞም ዝጸዋዕናዮም ከምኡ እውን ስሞም ዘይጸዋዕናዮም ኩሎም ክርስቶሳውያን ነፍሳት ኣቦታትና ኣቡነ ዲዮስቆሮስ፣ ኣቡነ ሰላማ፣ ኩሎም ሰማዕታት ኤርትራ ብገነት መንግስተ ሰማያት የዕርፈልና። ከምዚ ንዓመታ ብሰላም፣ ብፍቕሪ፣ ብሓድነት ጸኒሕኩም ጸኒሕና፣ ንሕና መጺና፣ ንስኻትኩም ድማ ኣብዚ ብሰላም ጸኒሕኩም ስሙ ቀዲስና ክብሩ እንወርስ ይግበረልና። ጥሉል ክራማት ገይሩ ኣብ ብርሃነ መስቀሉ ብሰላም የብጽሓና። ኣቡነ ዘበሰማያት። እግዚኣብሔር ምስሌኪ፣ ሰኣሊ ወጸልዪ ምሕረተ በእንቲኣነ ኀበ ፍቁሩ ለልጅኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ይፍታሕ እደ እግዚአብሔር ዘስርቲነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ዘቡሩክ ዘተሰርየ በደሙ ኃጢአተ ዓለም ይስረይ ለክሙ ኃጢአተ ዘገበርክሙ ንስክሙ እስከ ይእዜ አበው ቀሳውስት ወአበው ዲያቆናት አግብርተ ሃይማኖት በበስምክሙ ኩኑ ትጉሃነ ወንጹሃነ ይረስየነ ወይረስይክሙ ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ 12 ጊዜ ንበል። በዘኀለፈ ይምሐረነ ወዘይመጽእ ይዕቀበነ ኩኑ ትጉሃነ ወንጹሃነ ይረስየነ ወይረስይክሙ ድልዋነ ለመንግሥተ ሰማያት። በእንተ እግዝእትነ ማርያም 12 ጊዜ ንበል። ከምኡ ብሩኽ ኣውደ ዓመት ይግበረልና። ንግደትና ንግደተ ኢየሩሳሌም ይግበረልና፣ ይግበረልኩም። ክቡራት ተኸታተልትና፣ ከምዚ ንዕዘቦ ዘለና፣ እቲ ፕሮግራም ናይ ካህናት፣ ናይ ኣቕሽሽቲ፣ ናይ ዲያቆናት፣ ናይ ኩሎም ላዕለዎት መራሕቲ ሃይማኖት ተወዲኡ ኣሎ። ታቦት ናብ ውሽጢ ቤተ ክርስቲያን ኣትዩ ኣሎ። ስለዚ ዝተርፍ እቲ ካልእ ባህላዊ ትሕዝቶታት ወይ ጸወታታት እዩ ክቕጽል። ስለዚ ተዛነ ኮይኑ ኣሎ ነገራቱ። ክቡራት ተኸታተልትና፣ ኣብ በሪኽ እዚ ህንጻ ናይ ቤተ ክርስቲያን ብምዃን ንታሕቲ ናይ ስእሊ ክንወስድ ኢና። በሪኽ ኮይና ክንዕዘቦ ኢና ነዚ ከባቢ እንታይ ዓይነት ምስሊ ከም ዘለዎ። ስለዚ እስከ ጽባቐ ናይዚ ከባቢ እስከ ክነስተማቕር። ኣብ ቤተ ክርስቲያን ናይ ኣቡነ ኣንበስ ኢና ንርከብ ዘለና። ንላዕሊ ገጽና ንደይብ። ኦ፣ እዚኣ እታ ዝበረኸት ቦታ እያ። ካብዚኣ ንላዕሊ ምስጋር ናብታ ንዕዘባ ዘለና ቃጭል ቃጭል ወይ ደወል ገጽና ኢና ክነምርሕ። ምናልባት ካብዚ ተሰቲኽካ ኸኣ ንጥፍኣትካ እዩ። የግዳስ ጸሎቱ ኣይጋደፈናን እዩ ኣቡነ ኣንበስ። ላዕሊ ገጽና ምደየብና። በዚኣ ገይሮም እዮም ደወል ኣብ ግዜኣ ኣብ ሰዓታታ ዝድውልዋ። ስለዚ በዚ፣ ካሜራማን ንኢድ የማን ገጽካ እስከ ኣብለለይ ንክቡራት ተዓዘብቲ። ክቡራት ተኸታተልትና፣ እዚ ዘለናዮ ቦታ፣ እዚ ቀጽሪ ናይ ደገ ሰላም እዩ። ናብኡ ገጽና ኢና ነምርሕ ዘለና። ኣብዚ ቦታ እዚ ኸኣ ካህናትን ሊቃውንትን ዘዕርፍሉ፣ መኽፈልቲ ዝበልዕሉ ቦታ እዩ። ኣብዚ ኸኣ ብወገኖም ዕድመ ገይሮምልና ኣሎ እሞ፣ መኽፈልቲ ጥዒምና ኸኣ ናብቲ ካልእ ዕማምና ክነካፍለኩም ኢና። ምክትታልኩም ኣይተቋርጹ። ክሳድ እምባ፣ ዘኾሎ፣ ጨዓ፣ ሰንዓፈ፣ ኩሉ ስመጃና ዝተኣከቦ ሰብ ክትሪኦ ኣድናቖትካ ጥርዚ ይዓርግ። እዚ ያታውን ሃይማኖታውን በዓል እዚ ክበዓል ካብ ዝጅምር ነዊሕ ዕድመ እዩ ዘለዎ። ዝና እዚ ምቁር ፈስቲቫል ካብ ንኡስ ዞባ ሰንዓፈ ሓሊፉ፣ ካብ ውሽጢ ሃገርን ወጻእን ብዝመጹ ኣጋይሽ ነጋድያን ስለ ዝሳተፍዎ፣ ክቡርን ኣገዳስን ፈስቲቫል ይገብሮ። ዓመት መጸ ኸኣ ብኣሽሓት ዝቑጸሩ ነጋድያን ናብዚ ይውሕዙ። ናቱ ሃይማኖታውን ታሪኻውን ድሕረ ባይታ እኳ እንተለዎ፣ ህዝቢ ስሜጃና ንቅዱስ በዓል ደብሪ ኣቡነ ኣንበስ ከብዕሎ ካብ ዝጅምር መዋእል ዝነበረ ዕድመ ኣለዎ። ህዝቢ እዚ ከባቢ ባህልን ክብርታት ወግዕታቱ ዓቂቡ ዝጓዓዝ ህዝቢ እዩ። ከም ቅርሲ ኮይኑ ኸዓ ካብ ወለዶ ናብ ወለዶ ይሰጋገር ኣሎ። ከም ዘለዎ ድማ ላህመ ጣዕሚ መቐረት ጥበባቱ ከየጉደለ ናብ ንኣሽቱ ወለዶታት ብዕሊ የሰጋግር ኣሎ።